عزوز سلام تنبصحكم زخبركم تعزبتي كما يتمسين لهم سوني اسران شمونت مغابي سدالوا هاغراونا هاغرون زيناتات حنا لكم قريبنا لنا كساف فصامين مكتلكم بخبر زقدم يرمياس قبرلو عليه فلما ارستاتو فصام ጉዳይት ኤምባሲ ኤርትራ ኣብ ከየት ኣብ ምዕዛዝ ክልታዊ ዝምድና ዘተኮረ ርክብ አካይዱ ባህላዊ ጉዳያት ህግደፍ 130 መንስያት በዓውድታት ድራማን ፊልምን አሰልጢኑ ኣብ ኑዞባ ፎረም ርጫ ማሕደር ትካብን አካይት ስራሕን ተኻይዱ አሜሪካን ፊሊፒንስን ሓባራ ወታደራዊ ልምምድ ይካይዳለዋ ቀዳማይ ሚኒስትር ፓኪስታን አንጻሩ ዘቀንዓ ብናይ ግዳም ሓይልታት ዝተመወለ ዘመተ ይካይድ ከም ዘሎ ወይሱ መንግስቲ እስጳኛ ማሕበረ ቁጠባዊ ቅልውላው ንምፍዃስ ልዕሊ 17 ቢልዮን ዶላር ክስርዕ ወሲኑ ኣብ ዝርዝራቱ فصام ጉዳይት ኤምባሲ ኤርትራ ኣብ ከየት አቶ ሐመድ ያሕያ ሓሊ ሎም 28 መጋቢት ኣብ ምዕዛዝ ክልታዊ ዝምድናታት ዘተኮረ ርክብ አካይዱ አቶ ሐመድ ምስ ተሓጋጋዚ ሚኒስትር ጉዳያት ወፃኢ ኩዌት ንጉዳያት አፍሪካ አምባሳደር አሉ ስሌማን አስዒድ ኣብ ዝገበሮ ርክብ ገስጋስ ኩለ መዳዊ ዝምድናታት ኤርትራን ኩዌትን ድሕሪ ምምልካት ኣብ ዕድላት ወፍርን ቁጠባዊ ሽርክነትን ምምላእን ዘትዮም ክልቲኦም ወገናት ኣብ መዳያት ትምህርቲ ጥዕናን ካልኦት ኣገልግሎታትን ኣቀዲሙ ዝተኸተመ ፕሮቶኮላዊ ስምምዓት ምንጻፍን ሓዲስ ስምምዓት ምኽታምን ነቲ ዝምድና ንምምዕባል ደፋይ ከም ዝኾነ ኣብ ምርዳእ በፂሖም ተሓጋጋዚ ሚኒስትር ጉዳያት ወፃኢ ኩዌት ንጉዳያት አፍሪካ አምባሳደር አሉ ስሌማን ብተወሳኺ ሃገሩ ዝምድና ምስ ሃገራት ምብራቕ አፍሪካ ብሓፈሻ ምስ ኤርትራ ድማ ብፍላይ ንምምዕባልን ንምስፋሕን ንዘለዋ ድሌትን ቁርብነትን አረጋጊጹ ባህላዊ ጉዳያት ህግደፍ ብምኽንያት ዓለማዊ መዓልቲ ቲያትር በዓውድታት ድራማን ፊልምን ንሓሙሽተ ወርሒ ዘሰልጠኖም 7 ደቂ ኣንስትዮ ዝርከቦ 130 መንእስያት ብትማሊ 27 መጋቢት ተመሪቑ እቲ ስልጠና ኣብ ድርሰት ምውሳእን ምእላይን ዘተኮረ ነይሩ ኣብቲ ስነ ስርዓት እቲ ስልጠና ብውዕ ሞያ ፍልጠትን ዲሲፕሊንን ዝዓጠቐ ባህልን ክብርታትን ሕብረተሰቡ ብግቡእ ዝፈልጥን ዝዕቅብን ስነ ጥበባዊ ንምፍራይ ዝዓለመ ምዃኑ ኣብ ምዕባለ ስነ ጥበብ ሃገርና ድማ ኣስተዋፅኦ ከም ዝህልዎ ተገሊጹ ወኪል ተመረቕቲ ኣብ ዘስማዖ ቃል ካብቲ ስልጠና ሞያዊ ስነ ምግባርን ዲሲፕሊንን ከም ዝቐሰሙ ብምሕባር ንዓወት ናይ ስልጠና ኣበርክቶን ዝገበሩ ኣመስጊኑ ኣብ መወዳእታ ሰልጠንቲ ዝተዳለወሎም ወረቐት ምስክር ካብ ኮሚሽነር ባህልን ስፖርትን አምባሳደር ዘመደ ተኽለ ተቐቢሎም ሰልጠንቲ ብወገኖም ንዝቐሰምዎ ሞያ ዘንጸባርቕ መሰናዶታት ኣቕሪቦም ኣብ ሳዋ ብምትሕባር ሃማተ ማእከል ሞያዊ ስልጠናታትን ማእከል ስልጠና ሃገራዊ አገልግሎትን ኣብ ዝተወደበ ናይ 3 ወርሒ ስልጠና ኣርትዖ ስእልን ግራፊክስን ዝተሳተፉ 15 ደቂ ኣንስትዮ ዝርከብዎም 35 ተምሃሮ ማሞስ ተመሪቖም ብ26 መጋቢት ኣብ ዝተኻየደ ናይ ምምራቕ ስነ ስርዓት ሓላፊ ሃማተ ኣብ ማእከል ሞያዊ ስልጠናታት መንእሰይ ሓሰን መሐመድ ኑር ኣብ ዘስምዖ ቃል ተመረቕቲ ንዝቐሰመው ፍልጠት ብስራሕ ማዕቢሎም ንካልኦት ኣርኣያ ክኾኑ ተላብዩ ዳይሬክተር ማእከል ሞያዊ ስልጠናታት መምህር ተስፋይ ተወልደ በወገኑ ንኣገዳስነት ናይ ስልጠና ኣብ ምምዕባል ዓቕምታት ናይቶም መንእስያት ብምጥቃስ ሰልጠንቲ ንዕላማን ተልእኾን ናይቲ ስልጠና ብዝግባእ ክግንዘብዎ ኣዘኻኺሩ ኣብ መወዳእታ ጸብለልታ ንዘርኣዩ ተመረቕቲ መተባብዕ ሽልማት ከም እተዓደለ ወኪል ኤረና ሓቢሩ ኣብ ኑዞባ ፎሮ ካብ 22 ለካቲት ክሳብ 14 መጋቢት ኣብ 14 ምሕደራት ከባቢ ምርጫ ማሕደርቲ ከባቢ ኣካይት ስራሕን ኣናበርቲ ዓድን ተኻይዱ ኣብ ምሕደር ናይቲ ኑዞባ ሓላፊ ፕሮጀክትን ምክትታል ዓድታትን ኣቶ ገብሪ ህይወት ገብረ እግዚአብሔር ነሪና ብዝሃቦ ሓበሬታ ኣቀዲሙ ካብ 9 ለካቲት ክሳብ 21 ለካቲት ዝተኻየደ ጎስጓሳት ኣብ ጽፈትን ስሉጥነትን ናይቲ መስርሕ ዓባ ኣስተዋጽኦ ከም ዝነበሮ ገሊጹ ኣብ መወዳእታ 14 ማሕደርትን 14 ኣካይት ስራሕን ከምኡን 4 ደቂ ኣንስትዮ ዝርከቦም 71 ኣናበርቲ ዓዲ ከም ተመርጹ ኣረድዩ ነበርቲ ብሓፈሻ ንዘራእይዎ ተሳትፎ ዘመጎስ ኣቶ ገብሪ ህይወት ተሳትፎ ደቂ ኣንስትዮ ግን ከምቲ ዝድለ ስለዘይነበረ ኣብ መጻኢ ንቕሓት ሕብረተሰብ ኣብ ኩለ መዳያዊ ተሳትፎ ደቂ ኣንስትዮ ንምብራኽ ብዝለዓለ ክስርሓሉ ኣዘኻኺሩ ኣብ ማሕደር ኑዞባ ፎሮ ኣቶ ዑስማን ዓረፋ ነቶም ከገልግሉ ጸንሖ ማሕደርትን ኣካይት ስራሕን ወረቐት ምስክርን ምስጋና እንድሕሪ ምዕዳል እቶም ሓደስቲ ኣሰሮም ተኸቲሎም ንህዝቦም ብተወፋይነትን ቅንዕናን ከገልግሉ ኣዘኻኺሩ እዚ ከምዚሉ ከሎ ምርጫ ምምሕዳር ከባቢ ገብገብ ዋሳና ብሰንከር ሓቂ ናብ ዝመጽእ ወርሒ ነሓሰ ከም ተሰጋገረ ካብ ምምሕዳር ናይቲ ኑዞባ ዝረኸብናዮ ሓበሬታ ነጽር
ኣብ ንዞባ ገለዓሎ መምሕደራት ከባቢ ባህዳን ቡያን ን4 ስድራ ቤታት ኣለይቲ ሓርበኛታት ስንኩላን ኩናት ከምውን ብደቂ ኣንስትዮ ዝእለያ ስንኩላን ቆልዑ ዝሓዛን ስድራ ቤታት ዓይነታዊ ደገፍ ተገይሩ ሓላፊ ቤት ጽሕፈት ሚኒስትር ዕዮን ማሕበራዊ ድሕነትን ኣብቲ ንዞባ ኣቶ መሐመድ ዓብዱ ነይሪና ብዝሃቦ ሓበሬታ እቲ ደገፍ መቐጸልታ ናይቲ መናብሮ ስንኩላንን ስድራ ቤቶምን ንምሕያሽ በብእዋኑ ክግበር ጸንሐ ሓገዛት ምዃኑ ጠቒሱ ምእላይን ምሕጋዝን ስድራ ስዋኣትን ጽጉማትን ንሓደ ኣካል ዝግደፍ ሓላፍነት ስለ ዘይኮነ ኩሉ ዜጋ ተሳትፉ ክዕዝዝ ኣዘኻኺሩ እተን ስድራ ቤታት ብወገነን በብእዋኑ ዝግበረለን ሓገዝ መርኣያ ናይቲ ኣብ ሕብረተሰብ ኤርትራ ሰረፀ ናይ ምድግጋፍ ባህሊ ምዃኑ ብምሕባር ካብ ተጸባይነት ንኽገላገላ ግን ውሑስን ዘላቕን ኣታዊ ዝርከቦ ናይ ምጥያስ መደብ ክሕሰብ ተላብየን ኣባላት ማሕበር ምትሕጋዝ ክፍላተ ሰራዊት 716 ነበር ኣብ ዝሓለፈ ክራማት ኣብ ዞባ ማእከል ከባቢ ማይድምነት ካብ ዝተኸልዎ ፈልስታት እቲ ልዕሊ 95 ሚታዊት ከም ጸደቐ ኣቦ መንበር ማሕበር ተጋዳላይ ዓንደ ብርሃን ፍሳሐ ሓቢሩ ንዝተኸልዎ ፈልስታት ንምክንኻንን ንዝሓረ ንምትካን ብቐዳም 26 መጋቢት ወፈራ ኣብ ዘካይድሉ ኣጋጣሚ ኣብ ዝሃቦ ሓበሬታ ተጋዳላይ ዓንደ ብርሃን ካብ 50 ክሳብ 70 ኣባላት ኣብ ወርሒ 4 ግዜ እናወፈሩ ክገብርዎ ጸንሑ ምክታልን ምክንኻንን ኣብ ምጽዳቕ ናይቲ ኣግራብ ኣብ ኣስተዋጽኦ ከም ዘሎ ብምግላጽ ኣብ ዝመጽእ ክራማት ንዝተኸልዎ ፈልስታት ዝኸውን ኣማይት ጎዳጉዱን ከም ዘዳልዎ ኣፍሊጡ ኣብቲ ወፈራ ዝተሳተፉ ኣባላት ኣብ ዝሃቦ ርእይቶ እቲ ስራሕ ኣብ ርእስቲ ቀንዲ ዕላምኡ ስኒቶምን ጥምረቶምን ዘሐይልን ቀጻልነቱ ዘውሕስን ምዃኑ ምጥቃስ በዓል ስልጣን ኣግራብን እንስሳ ዘገዳምን ተረኺቡ ንዘሎ ውፅኢት ተገንዚቡ ቀጻልነቱ ከውሕስ ተላብዮም ዝኸበርኩም ተዓዘብቲ ዝስዕብ ኣህጉራዊ ዜና እዩ ኣሜሪካን ፊሊፒንስን ኣቐዲመን ካብ ዘካይዶ ዝዓበየ ምዃኑ ዝተገልጸ ናይ መሬትን ባሕርን ሓባራዊ ወታደራዊ ልምድ ሎሚ 28 መጋቢት ጀሚረን ኣብዚ ኣብ መሬት ፊሊፒንስ ዝካየድ ዘሎ ንክልተ ሳምንታት ዝቕጽል ልምድ ካብ ክልቴን ሃገራት ልዕሊ 9,000 ወታደራት ይሳተፉ ከም ዘሎ ተገሊጹ ዕላማ ናይዚ ዓመታዊ ሓባራዊ ልምድ ወታደራዊ ዓቕሚ ክልቴን ሃገራት ንምድንፋዕ ምዃኑ ኣዘዝ ሰራዊት ፊሊፒንስ ሓቢሮም እንተኾነ ግና እቲ ልምምድ ብጉዳይ እጀታ ባሕሪ ደቡብ ቻይና ምስ ፊሊፒንስ ንዘይተቓደወት ቻይና ዘመሓላልፎ መልእኽቲ ክህልዎ ከም ዝኽእል ተንተንቲ ይእምቱ እቲ ልምምድ ንጉዳይ ባሕሪ ደቡብ ቻይና መሊሱ ከጋዶ ከም ዝኽእል ናይ ቀረባ ተዓዘብቲ ክገልጹ ጸኒሖም ኣለዉ ኣሜሪካ ኣብቲ ከባቢ ትገብሮ ዘላ ምትእታው ነቲ ብጉዳይ እጀታ ዝተኸስተ ዘይምቅዳው ካልእ ኣንፈት ከየትሕዞ ቻይና ተቃውሞዋ ክትገልጽ ጸኒሓ እያ ቀዳማይ ሚኒስትር ፓኪስታን ዕምራን ኻን አንጻር መሪሕነቱ ንዝቐንዐ ብናይ ግዳም ሓይልታት ዝተመወለ ዘመተ ይካየድ ከም ዘሎ ቂሱ ቀዳማይ ሚኒስትር ኻን ኣብ ስልጣን ንኸይቅጽል ዝካየድ ዘሎ ሰፊሕ ናይ ተቃውሞ ሰልፍታት ስም እኳ እንተዘይተረቑሐ ብናይ ደገ ሓይልታት ዝተመወለን ዝተወደበን ምዃኑ ይሓቢሩ ኣብ ሓያሎ ከተማታት ፓኪስታን አንጻር ቀዳማይ ሚኒስትር ዕምራን ኻን ዝቐነዐ ተቃውሞታት ክካየድ ምቕናዩ ዝፍለጥ ኮይኑ ደገፍ ንምሃብ ድማ ተመሳሳሊ ሰልፍታት ጀሚሩ ከም ዘሎ ይግለጽ እዚ ከምዚ ኢሉ እንከሎ ኣብ መንጎ ተቃወምትን ደገፍትን ቀዳማይ ሚኒስትር ኻን ግጭት ከይውልዓን ህዝባውን ዓብዪ ከየስዕብን ስጋኣት ከም ዘሎ ተሓቢሩ ቀዳማይ ሚኒስትር ኻን ካብ መፋርቅ 2018 ንፓኪስታን ይመርሕ ከም ዘሎ ይፍለጥ መንግስቲ እስጳኛ ብሰንኪ ኩናት ዩክሬን ኣብ ሃገሩ ክፍጠር ንዝኽእል ማሕበረ ቁጠባዊ ቅልውላው ንምፍዋስ ልዕሊ 17 ቢልዮን ዶላር ክስልዕ ወሲኑ ዝዓበየ ክፋል ናይቲ ባጀት ብሳዕቤናት ናይቲ ኩናት ብቐዳምነት ክህስያ ንዝኽእላ ትካላት ንምድጓምን ናይ ልቓሕ ዕድል ንምርሓውን ከም ዝውዕል ቀዳማይ ሚኒስትር እስጳኛ ፔድሮ ሳንቸስ ኣፍሊጡ ብዘይካዚ መንግስቲ እስጳኛ ዋጋታት ነዳድን ቀረፅን ከም ዘጉድል ገሊጹ ኣሎ ባይቶ እስጳኛ ነዚ ክሳብ ምዝዛም ወርሒ ሰነ ዝጸንዕ ውሳነ ጽባሕ 19 መጋቢት ከጽድቆ ትጽቢት ይግበር ኣብ እስጳኛ ናህሪ ዋጋታት መሰረታዊ ጠለባት ህይወት ብሓፈሻ ነዳዲ ድማ ብፍላይ ዝጠንቁ ሰፊሕ ሰላማዊ ሰልፍታት ክካየድ መቕናዩ ጸብጻባት የረዱ
መንግስቲ ህንዲ ብሰንኪ ነህሪ ዋጋ ነዳዲ ክስዕብ ንዝኽእል ቁጠባዊ ሃስያ ንምውጋድ ስጉምቲ ከም ዝወስድ ሓቢሩ። ኣብ ህንዲ ዋጋ ነዳዲ ካብ መፋረቕ ናይዚ ሒዝናዮ ዘለና ወርሒ ብልዑል ናህሪ ከም ዝወሰኸ ዝሓበሩ ሰብ መዚ ናይቲ ሃገር ብሰንኩ ን4 ተኸታተሊ እዋን ናይ መሸጣ ዋጋ ምትዕራይ ከም እተገብራ ረዲዮም። ቀንዲ ጠንቂ ናይቲ ተፈጢሩ ዘሎ ፀገም ኣብ መንጎ ሩስያን ዩክሬንን ተወሊዑ ዘሎ ኩናትን ሃገራት ምዕራብ ኣብ ልዕሊ ሩስያ ዘጽድቆ ዘሎ ኣገዳታትን ምዃኑ መንግስቲ ህንዲ ሓቢሩ ኣሎ። ህንዲ ልዕሊ 80 ሚታዊት ካብ ጠለብ ነዳዲ ካብ ካልኦት ሃገራት ከም እትገብሮ እታው ከም እተውሕስን እዩ ዝግለጽ። በዚ ድማ ኣብ ዋጋ ነዳዲ ዝኽሰት ባህሪ يغريتا بزي دما اب واغا نዳዲ ዝኽሰት ናህሪ ኣብ ቁጠባ ከቢድ ሃስያ ከየስዕብ ስጋት ከም ዘሎ ኪላታት ይሕብሩ። ሃገራት ምዕራብ ብሓፈሻ ኣሜሪካ ድማ ብፍላይ ኣብ ልዕሊ ፍርያት ነዳድን ባህርያዊ ጋዝን ሩስያ ዘጽንዓቶ እገዳታት ቀንዲ ጠንቂ ናይቲ ድሕሪ 2014 ዝዓበየ ምዃኑ ዝግለጽ ዘሎ ናህሪ ዋጋ ነዳዲ ኣብ ዓለም ምዃኑ እዮም ጸብጻባት ዝሕብሩ። መንግስቲ ዩክሬን ኣብቲ ብመንጎንጅነት ቱርኪ ክካየድ ተወጢኑ ዘሎ ቀጥታዊ ርክብ ኣብ ምብራቃዊ ዞባ ዶንባስ ንዝርከባ ሉሃንስክን ዶነስክን ከም ልኡላውያን ሪፐብሊካት ኣፍልጦ ብሩስያ ኣብ ዝቐረበ እማመ ክዝቲ ከም ዝኽእል ኣሚቱ። ፕሬዚደንት ቮሎዲሚር ዜሌንስኪ ትማል 27 መጋቢት ኣብ ዝሃቦ መግለጺ ልኡላውነት ጸጥታውን ውሕስነትን ዞባታት ሉሃንስክን ዶነስክን ከምኡውን ዩክሬን ካብ ኒውክለሳዊ ኣጽዋር ነፃን ሻራን ዘይብላን ክትከውን ንዝብል ጠለባት ሩስያ ንምትግባር ሃገሩ ድልውቲ ከም ዘላ ሓቢሩ። ሰላም ብዘይ ምቁራጽ ተኹስን ምውፃእ ሰራዊት ሩስያ ካብ ልኡላዊ ግዛት ዩክሬንን ክረጋገጽ ከም ዘይክእል ዝሓበረ ፕሬዚደንት ዜሌንስኪ ሃገሩ ነቲ ሩስያ ተቆጻጽራቶ ዘላ ዞባታት ብሓይሊ ንምምላስ ድሌት ከም ዘይብላ ዲፕሎማሲያዊ ዘተ ንምስማር ድማ ሕድገታት ክትገብር ድልውቲ ምዃና ብምግላጽ ዩክሬን ወተሃደራዊ ዓቕሚ ከም ዘይብላ ንምግባር ንዝቐረበ ጠለብ ግና ከም ዘይተቐበሉ ኣነጺሩ። ብመንጎንጅነት ቱርኪ ክቃልዕ ተወጢኑ ዘሎ ቀጥታዊ ርክብ ላዕለዎት ወከልቲ ሩስያን ዩክሬንን ካብ 28 ክሳብ 30 መጋቢት ኣብ ከተማ ኢስታንቡል ከም ዝካየዶም ጸብጻባት ዝሕብሩ ዘለው። ሩስያ ቀዳማይ መድረኽ ናይቲ ኣብ ዩክሬን ተካይዶ ዘላ ወተሃደራዊ ስርሒት ብዓወት ከም ዝዛዘመቶ ዝቕጽል ስጉምቲ ድማ ንዞባታት ሉሃንስክን ዶነትስክን ነፃ ምውፃእ ምዃኑ ምግላጽ ዝከር እዩ። ሚኒስተር ምክልኻል ሩስያ ብ25 መጋቢት ኣብ ዘውፅኦ መግለጺ ሓይሊ ኣየርን ሓይልታት ጸረ መጥቃዕቲ ኣየርን ዩክሬን ዳርጋ ብምሉእ ከም እተደምሰሰ ሓይሊ ባሕሪ ድማ ህላውነቱ ከም ዘብቅዐ ምሕባሩ ይዝከር። ኤሮጳ ሕብረት ተመርኮስነቱ ኣብ ቀረብ ባህርያዊ ጋዝን ነዳዲን ሩስያ ንምጉዳል ካብ ኣሜሪካ እታው ክገብር ኣውፂዎ ዘሎ ውጥን ኣብ ሓፂር እዋን ክትግበር ዘሎ ተኽእሎ ትሑት ምዃኑ ገዚፍ ወጻኢታት ከም ዝሓትን ኪላታት ናይቲ ዓውዲ ይገልጹ ኣለዉ። እዚ ዝተሓበረ መራሕቲ ኣባል ሃገራት ኤሮጳ ሕብረት ብ24-25 መጋቢት ኣብ ዘካይዶን ፕሬዚደንት ኣሜሪካ ጆ ባይደን ዝተሳትፎን ኣብ ኣኼባ ኣሜሪካ ኣብ ዝመጽእ 2 ዓመታት ልዕሊ 50 ቢልዮን ኪቢክ ሜትር ባህርያዊ ጋዝ ንሃገራት ኤሮጳ ሰደድ ክትገብር ዘኽእል ባይታ ንምጥጣሕ ሓባራዊ ሓይሊ ዕማም ክቐውም ኣብ ዝተሰማምዕሉ ኣብ ዝግለጸሉ እዋን እዩ። ኪላታት ናይቲ ዓውዲ ንማዕከና ዜና ኣብ ዝህቦ ዘለዎ መግለጺ ኩባንያታት ኣሜሪካ ብፍላይ ኣብዚ ቅልውላዊ ባህርያዊ ጋዝ ተኸሲትሉ ዘሎ እዋን ክንዲ ዝኣክል ምህርቲ ከቕርባ ዓቕሚ ከም ዘይብለን ብምሕባር ሰደድ ክግበረሉ ዝኽእል ትሕቲ ቅርጺ እውን ብዘይምህላው ነቲ ውጥን ከም ዘኽብዱ ኣረድዮም። ብዘይካዚ ዋጋታት ካብ ኣሜሪካ ዝግበር ሰደድ ባህርያዊ ጋዝ ካብቲ ሃገራት ኤሮጳ ካብ ሩስያ ዝገብሮ እታው ብዕጽፍታት ስለ ዝኸብር ንሃገራት ኤሮጳ ዘርብሕ ከም ዘይኮነ እዮም እቶም ኪላታት ዝገልጹ ዘለው። መንግስቲ ቻይና ኣብ ዝወርሒ እዚ ተኸሲቱ ዘሎ ወሰኽ መልከብቲ ኮቪድ-19 ንምቁፅጻር ካብ ሎሚ 28 መጋቢት ተግባራዊ ዝኸውን ተሪር ናይ ምንቅስቓስ እገዳታት ኣብ ከተማ ሻንጋይ ወሲኑ። ኣብታ ልዕሊ 25 ሚልዮን ህዝቢ ዝርከባን ቀንዲ ፊናንሳዊት ማእከል ቻይና ዝኾነትን ከተማ ሻንጋይ እቲ ውሳነ ኣብ 2 መድረኻት ከም ዝካየድ ዝሓበረ መንግስቲ ቻይና ኣብዘን 3 መዓልትታት ተቐማጦ ምብራቃዊ ክፋል ናይታ ከተማ ኣብተን ዝስዕባ 3 መዓልትታት ድማ ነበርቲ ምዕራባዊ ሸነኽ ናይታ ከተማ ካብ ኣባይቶም ከይወፁ ትእዛዝ ከም እተዋህበ ኣፍሊጡ። ጎኒ ጎኒ ድማ ሰፊሕን ቅልጡፍን መርመራታት መልከፍቲ ከም ዝካየድ ገሊጹ ኣሎ። መንግስቲ ቻይና ቀዲሙ ኣብ ማእከል ቴክኖሎጂካዊ ምህዞ ዝኾነት ከተማ ሸንጀን ዞባ ጂሊንን ከምኡውን ተመሳሳሊ ስጉምቲ ከም ዝወሰደ ይፍለጥ። ኣብ ዝሓለፈ 24 ሰዓታት ኣብ ቻይና
شحن 245 حدش ملكفتي كم تمزجبز قلت طبطبات لعل فرق كابتهم سلخفو كاب كالوت هاجر زمصو مخانم يحبرو كأنت أنك نايز زمزجب زلوا وسخ لبدا جير أوميكرون مخانيم سم مزديد تعنا شينا زحبرو منقص شينا لبدا كوفيد 19 قدم خلت عامتات نفلم اوان اب كتما وهان كاب زمزجب جميرو زيرو كاب لبدا كوفيد 19 زبل ترير بوليسي كختل مصنحو يفلت زينا نمزم أرستات غزاخركم فتسامو قدات إمباس إرتراب كيت أب معزاز كل التاوزم للنازة تكور ركبا كايدو بحالاو قدات تقدف 230 منسيات بعودتات درامان فيلم ناسلتينو أب نوزبا فوروم رجع محضر تكابن أكاي تسرحان تغايدو أمريكان فيليبينسن حبارا وتهدروا لمركا كايد الله قدام منستر باكستان أنتارو زغنعا بناي قدام حيثا السموالة زمتا يكايد كامزل وغيسو مجلس اسبانيا محبرا غطبا وقلولان مفوخس لعلي 17 بليون دولار كسل عوسينو زي خبركم تعذبت زين أبزي فتسم برخمشات